መዓስ ደኣሉ እሞ ክርህወኒ። ኣብ ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ተመሊሰኩም ኣለኹ ዝኸበርኩም ሰማዕቲ። ካሕሳይ ዝነበራ መንኪና ንቕድሚት ሓሊፋ ነታ ብታሕቲ ትመጽእ ዝነበረት ናይ በዓል ሮቤል መንኪና ትጽበያ ነይራ። ካሕሳይ ነታ ኣብ ርእሱ ዝነበረት ቆቢዕ ስሒቡ ገጹ ሸፈነ። እቲ ኣውቲስታ ዝገብሮ ይነግሮ ነይሩ። ስምዓኒ ጆን ዓርከይ፣ ኣጆኻ ኣይትፍራሕ። ሓንቲ ንዕወተላ ቦታ እዚኣ እያ። ብላዕሊ ነሂርና ክንከይድ እንዲና፣ ኣብቲ ኣንጎሎ ህሩግ ምስ በልናዮም፣ እቲ ኣውቲስታ ሰንቢዱ ናብቲ ቅድሚኡ ዘሎ ጸድፊ እዩ ክሰትኾ። ኣጆኻ፣ ኣጆኻ ከይፈኒ። ኩሉ ፕላኑ ነቲ ኣውቲስታ ነጊሩ፣ እታ መንኪና ክሳብ ናብታ ዝደለይዋ ቦታ ትኣቱ ተጸበዩ። ንበገስ ኢሉ ምስ ኣውቲስትኡ ብናህሪ ተበገሱ። ኣውቲስታ ከም ዝተባህሎ ብናህሪ ወሪዱ፣ ነቲ ኣንጎሎ ክጠወያ ክብል ስቴርሶ ምቁጽጻር ስኢንዎ ትኽኽ ኢሉ ናብቲ ጸድፊ ሃተፈ። ክልቲኦም ኣብታ መንኪና ኮይኖም ክሳብ ናብ መሬት ወዲቓ ህይወቶም ተሕልፎም ኣውያቶም ደርጉሑ። ሮቤልን ፌበንን ኣውቲስታ ሰንቢዱ መንኪና ደው ኣቢሉ ነታ ትጸድፍ ዝነበረት መንኪና ክርኢ ርእዮም፣ ንሶም እውን ማዕሪኡ ሰንበዱ። ብኡ ንብኡ እቲ ቦታ ብሰብ ተመልአ። ንታሕቲ ወሪዶም ገለ መንእሰያት ሬሳ ሒዞም ንላዕሊ ክድይቡ ረኣይዎም። ሮቤል መን ምዃኖም ኣይፈለጠን። ሓፍቱ ክርኢ ህንጥይኖት ስለ ዝነበሮ ነተን መካይን ሓሊፉ መንገዱ ቀጸለ። ከየዕረፉ ሙሉእ መዓልትን ለይትን ተጓዒዞም ኣብቲ ሰላም ዝሓበረቶ ቦታ ሰዓት 8 ናይ ንግሆ በጽሑ። ካሕሳይ ግን መልሲ ናይ ኩሉ በደላቱ ካብ ኣምላኽ ረኸቦ። ዓስቢ እዞም ኩሎም ንሸፋቱ ሸይጡ ህይወቶም ዘስኣኑ መስጣተን ብኽብረን ዝተጻወተ መሳኪን ደቂ ኣንስትዮ መስጣቶም ሽቓቕ እናዋቶም ወልዊሎም ዝኣከብዎ ገንዘብ፣ ደቅኹምን ረኺበዮም የሕዋትኩም ሒዘዮም እናበለ ዝኣከቦ ገንዘብ ኣብ ፈቐዶ ምንዝርናን መስተን ዘጥፍኦ መስጣት ኩሉ ዝበደሎ ኣዳም ኣብታ ጎቦ ባዕሉ ብዝኣሰሮ መጻወድያ የዕጽምቱ ክሳብ ዝእረ ህይወቱ ብሕማቕ ኣማውታ ብላሽ ጠፊኣ። ሰላም ንሮቤል ሓዋ ኣብ ደገ ተቐቢላ ንውሽጢ ገዛ መርሐቶ። ሮቤል ንፌበን ሓቒፍዋ እዩ ኣትዩ። ከምዚ ናይ ነዊሕ ዓመታት ዝፋለጡ ፍቑራት እዮም መሲሎም ነይሮም። ሰላም ንሓዋ ክትርኢ ከላ ትስከፍ ነይራ። ሮቤል ልዋም ኣብቲ ገዛ ስለ ዘይጸንሐቶ ናበይ ከይዳ ኢሉ እዩ ዝሻቐል ነይሩ። ንሰላም ናብቲ ክፍሊ ምስ መጸት እውን ሓተታ። ለታይ ካብ መደቀሲ ክፍሊ መጺኣ ሰላም ኢላቶ ምስኡ ኮፍ በለት። ሮቤል ናይ ሰላምን ለታይን ስምዒት ደስ ኣይበሎን። እንታይ ኮይነን እዩ ዝብል ነይሩ። እነሆም እታ ነርስ ሓኪም ምስ ጸውዐትሉ በቲ ናይ ሓኪም ኣተኣላልያ ደሓን እዩ ኮይኑ። እቲ ዶክተር ኖም ርእሱ ተሃሪሙ ምስ ረኣዮ ኣብ ምስፋይ እውን ጸገም ከም ዘለዎ ቀልጢፉ ኣስተውዒሉሉ። ምስ ተሃርመ ቀልጢፉ ስለ ዘይተረድአ ናይ ግድን እዩ ብንፋስ ከምኡ ክኸውን ኢሉ ደምዲሙ። ደሓን ምስ ኮነ ብህንጥይኖት ንሰላም እዩ ዝጽበያ ነይሩ። ንልዋም ንምርካብ እንኮ ተስፋ ዘንበረላ ሰብ ሰላም ጥራይ እያ ነይራ። ሮቤል ኩነታት ርእዩ፣ "ሰላም፣ እንታይ ኮንክን ኣለኽን?" ተሻቒሉ ሓተታ። "ልዋም ንመዓስከር ክኸይድ ትብለና ኣላ። እቲ ተፍቅሮ ወዲ ኣብኡ እዩ ዘሎ መስለኒ።" ተቐዳዲማ መለሰትሉ ለታይ። ሰላም ብኻልእ እያ ትሓስብ ነይራ። ለይቲ ኣብ ሽቓቕ ከላ ልዋም ክትላፋለፍ ምስ ሰምዐታ እያ ናብቲ ዝነበረቶ ክፍሊ ኣትያ። ትላፋለፎ ዝነበረት ምስ ሰምዐታ ነቲ ልባ ዝኳሕኮሐ ወዲ ከም ዘይናታ ሪኣ ነዞም ፍቑራት መስዋእቲ ክትገብር እያ ወዲኣቶ። ግን ከኣ ከም ሰብ መጠን ቅንዩ ስቕ ኣቢልዋ ነይሩ። ሮቤል ንናሆም ክትረክብ ከምኡ ትብል ከም ዘላ ቀልጢፉ ስለ ዝተረድኦ ተሲኡ፣ "ኣበይ ኣላ ሕጂ?" ዓው ኢሉ ሓተተ። ልዋም ነብሳ ክትሕጸብ ጸኒሓ ናብቲ ሳሎን መጸት። ኣይረኣየቶን ነይራ። ሮቤል ሓዋ ኣብ ፊታ ምስ ጸንሓ ሰንቢዳ ንድሕሪት ክትምለስ ብጉያ ከይዱ ኣብ ብርካ ወዲቑ እናበኸየ በጃኺ ቅረበለይ ኢሉ ለመና። ልዋም ግን ከምኡ ስለ ዘይትኽእል ቀልጢፋ ተሲኣ ሓቒፋ ንሳ እውን እናበኸየት ይቕሬታ ገበረትሉ። ንፌበን ምስ ረኣየታ እውን ብስንባደ እያ ሓቒፋ ስዒማታ። ኮፍ ምስ በሉ ሮቤል ዘጋጠማ ጸገም ኩሉ ሓተታ። ልዋም ምስሊ ናይ ሰሎሙን ሕብሪ ጨጉሩ ምስ ነገረቶ ንኻሕሳይ ዘከሮ። ጸገሙ ምስ ነገሮ ሃንደበት ገዲፍዎ ዝኸደ ዘከረ። "መን እዩ ስሙ?" ነዲሩ ሓተታ። "ንዓይ ደኣ እሞ ሰሎሙን ኢሉ እዩ ተላልዩኒ፣ ግን ኣብ መንገዲ ሰባት ረኺቡ ካሕሳይ ኢሎም ሰላም ክብልዎ ሰሚዐዮ።" ምሉእ ብምሉእ ገባሪ ሕማቕ ዓርኩ ምዃኑ እዩ ደምዲሙ። "እዚ ደኣ ናበይ ከይከደኒ ደይ ክረኽቦ እየ?" በለ። ኣብቲ ጎቦ ብሕማቕ ሓደጋ ዝሞተ ሰብ ካሕሳይ ምዃኑ ግን ኣይፈለጠን። ካብ ካሕሳይ ክንድዚ በደል ግን ኣይተጸበየን። ዝፈትዋ ሓፍቱ ረኺቡ ስለ ዝነበረ ግን ገንዘብ ይጥፋእ ዝኾነ ይኹን ብዛዕባ ሰብ ፈጺሙ ከበር ኣይገበረን። ሰላም ንኹሎም ሳርፕራይዝ ክትገብሮም ኢላ ናብቲ ኖም ደቂሱሉ ዝነበረ ሕክምና ወሰደቶም። ለዋም ናብ መኪና ተሰቒሎም ምስ ተበገሱ ንማዓስከር ተበጊስና ኢላ ብሓጎስ ተሰራሰረት። ምስ ኖሆም ገጽ ንገጽ ተራኺባ ብናህሪ ከይዳ ኣብ ሕቕፉ ኣትያ ትስዕመላ ግዜ ናፈቐታ። ኣውቲስታ ተሓቢሩ ናብቲ ሕክምና ወሰደን። ልዋም ንሰላም ጽግዕ ኢላ ናበይ ዲና ዳ ኢላ ሓተተታ። ኣብዚ ሓደ ሰብ ኣሎ ምሕረት ኣውርደልካ ኢልና ክንሓልፍ ኢና ኢላ ብዙሕ ከይተገደሰት መለሰትላ። ንኖሆም ኣብታ ሰዓት ክትቆብጾ ተዳለወት። መኪና ደው ምስ በለት ሰላም ቀዲማ ወሪዳ መሪሓቶም ናብታ ንሆም ዝነበራ ክፍሊ ከደት። ኩሎም ናበይ ትወስድና ኣለኺ ኢሎም ሓቲቶም። መሳርሕታ ኣብኡ ከም ዘሎ በጺሖሞ ክኸዱ ምዃኖም ሓቢራ ትኽኽ ኣቢላ ናብቲ ክፍሊ ኣእተወቶም። ሰላም ማዕጾ ደፊኣ ቅልቅል ምስ በለት ንኾም ገጹ ኣብሪሁ ተቐበላ። ብግንባር ሓሊፉ ናብ ርእሱ ዝጥምጠም ሻሽ ስለ ዝነበሮ ገጹ ብዙሕ ኣይረአን እዩ። ሰላም እትው ኢላ ንንሆም ኣብ ኢዱ ስዒማ ዓይና ንብዓት ቆጸረት። ናብቲ ሓደ መንደቕ ተጸጊዓ ንብዓታ ደረዘት። ደድሕሪኣ ሮቤል ኣትዩ ንንሆም ሰላም በሎ። ለታይ እውን ከይዳ ሰላም በለቶ። ኣብቲ ሕክምና ምስ ኣብጽሐቶ ብዘይ ምምላሳ ስክፍታ ተሰምዓ። ካብኡ ፌበን ኣትያ። ንሳ እውን ብዙሕ ከየስተባህለት ሰላም ኢላቶ ንድሕሪት ሰኮመት። ንኾም ብዙሕ ሓይሊ ኣይነበሮን እምበር ንፌበን ኣትኪሉ እዩ ጠሚትዋ። ብኸመይ መጺኣ እዩ ዝብል ነይሩ። ድሕሪ ኩሎም ኣትያ ብኹሎም ተኸዊላ ዝነበረት ሰላም ክትብሎ ዝቐረበት ልዋም እያ ነይራ። ሰላም ልዋምን ንሆምን ከመይ እዮም ክኾኑ ክትርኢ እያ ትጽበ ነይራ። ክልቲኦም ግን ኣብ ኩሉ ኣይነበሩን። ልዋም ናብ ንሆም ቀሪባ ሰላም ክትብሎ ኢዳ ሰደደት። ንሆም ንልዋም ምስ ረኣያ ኣብኡ ከሎ እያ ለሊዋ። ኣዕንቱ ኣፍጢጡ ካብቲ ዝነበሮ ክትስእ ተቓለሰ። ልዋም ኢዳ ሰዲዳ ኣብ ፍርቂ ምስ በጽሐት ዓይና ትኪላ ጠመተቶ። ነብሳ ደረቐ። ኣእዳዋ ኣብ ዘለውኦ ነቐጻ። ንሱ ንምትሳእ ዓቕሚ ስኢኑ ሓሪቑ ፋሕተርተር በለ። ብትሑት ድምጺ "ልዋመይ፣ ልዋመይ፣ ልዋመይ" ክብል ጀመረ። ልዋም ነብሳ ምቁጽጻር ስኢና ዓይና ሕውዝውዝ በላ። ንሆም ምዃኑ ስለ ዘረጋገጸት ሽዑ ንሽዑ ንብዓታ ክዛሪ ጀመሩ። እቲ ፍጻመ ሕልሚ ኮይኑ ስለ ዝተሰምዓ የማነ ጸጋማ ግልጽልጽ በለት። ፌበን እውን ንሆም ስለ ዘላለየቶ ንሆም ሓወይ ኢላ ጨደረት። ሮቤል ኣብ ዘለዎ ፈዚዙ ይዕዘብ ነይሩ። ሰላም ብብኽያት ተነኽነኸት። ልዋም ቀስ ኢላ ናብ ንሆም ቀሪባ ኣእዳዋ ኣብ ግንባሩ ኣዕለበተን። ዝኾነ ድምፂ ኣየውፀትን። ከንፈራን ኣስናናን ንሕድሕዶም ተጋጨዉ። ሓንቲ ብርካ ናብ መሬት ኣውዲቓ ነታ ሓንቲ ዓጺፋ ግንባራ ኣብ ክሳዱ ብምቕማጥ ፊቕ ኢላ በኸየት። ሮቤልን ለታይን እቲ ፍጻመ ሓድሽ ስለ ዝኾኖም ይገርሞም ነይሩ። ግን ከኣ ገለ ግምት ነይርዎም። "ንሆመይ፣ ንሆም፣ ንሆመይ፣ ንሆመይ፣ ንሆም፣ ንሆመይ በዲለካ ድየ? ንሆመይ ዲኻ? ኣይኣምንን እየ። ንሆመይ።" ልዋም ስቕታ ናይ ንሆም ስለ ዘሻቐላ፣ "ኣታ ንሆመይ፣ ብቻኻ ገለ በለኒ። ንሆም፣ ንሆም፣ ንሆመይ ገለ በለኒ። ንሆም።" ብዓውታ ጸውዐት። ንሆም ግን ኣይመለሰላን። የዕንቱ ቋሕ ኢለን ነይረን። ዝኾነ ድምፂ ከውፅእ ግን ኣይከኣለን። ልዋም መሊሳ ወሰኸትሉ። ኩሎም ንሆም ዳሃይ ምጥፍኡ ኣሰንቢድዎም ናብኡ ቀረቡ። "ንሆም፣ ኣታ ንሆም፣ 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 ንሆመይ ብቻኻ ገለ በለኒ። ንሆም።" ደጋጊማ ምዕጉርቱ እናጸፍዐት ጸውዐቶ። ንሆም ሓይሊ ክእክብ ከም ዝጸንሐ ካብ ናይ ድሕሪት ርእሱ ናብ ጉንዲ እዝኑ ቀይሩ ንልዋም ኣዕንቱ ከፊቱ ጠመታ። ብትሑት ድምፂ ክዛረብ ከሎ ኩሎም ጽን ኢሎም ሰምዕዎ። ልዋም ዓይና ብንብዓት ተመሊኡ ኣትኪላ እናጠመተት ነተን ዘውፀን ቃላት ጽን ኢላ ሰምዐት። "ልዋመይ፣ ዓለመይ ኢኺ። ኣምላኽ ንዓኺ ከም መቑንን ሂብኒ። ናተይ ኢኺ ምሽ ልዋም?" ኣይንፈላለን ኢና ምሽ ኢልክኒ? ሪኽቲ ዘይንፈላለ ደኣ ልዋም እዩ። ብዙሕ ፈተና ፍቕሪ ኣሕሊፍና ኢና። ልዋመይ፣ ምሽ ብፈተና ኣይተሰዓርና። ህይወትና ኣብዚኣ ንወድኣ እያ። በቃ ህይወትና ኣብዚ ንወድእ። ድሕሪ ሕጂ ኣብዛ ካሕዳም ዓለም ምንባር ኣየድልየናን እዩ። ካብ ሎሚ ዝኾነ ፈተና ከይመጸና፣ ኣነ ብኣኺ ዝመጸኒ ፈተና ኣይጻወርን እየ። ካብዛ ጨካን ዓለም ንሰወር። በጃኺ ልዋመይ ስምዕኒ። ካብዛ ጨካን ዓለም ንሰወር። በጃኺ ናይ ክልቴና ዓለም ንፍጠር። ኣነ ካብዚ ንላዕሊ ኣይጻወሮን እየ። ልዋመይ ናተይ ኢኺ። ንዘለኣለም ኣብ ልበይ እየ ዘንብረኪ። ገጹ ብንብዓት ተመልአ። ካብ ሰላም ጀሚርካ ኩሎም ማዕሪኦም በኸዩ። ሮቤል ከብዱ ምኽኣል ኣብይዎ ንደገ ወጸ። ልዋም ኣብ ኣፍ ልቡ ደቂሳ ማዕሪኡ በኸየት። ሮቤል ኣብ ደገ ንዶክተር ክመጽእ ረኣዮ። ናብቲ ክፍሊ ክኣቱ ከሎ ጸዊዑ ደው ኣበሎ። ብዛዕባ ናሆም ምስ ሓተቶ እቲ ዶክተር ናሆም ኣብ ርእሱ መድመይቲ ከም ዘለዎ ኦፕሬሽን እውን ክገብር ምዃኑ ምስ ሓበሮ ኩሉ ዘድልዮ ክገብሩሉን ዘሎ ወጻኢታት ባዕሉ ክሽፍኖ ምዃኑ ሓበሮ። ናሆም ሕክምንኡ ወዲኡ ጥዕንኡ ናብ ንቡር ምስ ተመልሰ ብኣሕዋት ልዋም ፍሉይ ግብጃ ንኽልቲኦም ተዳለወሎም። ኣብቲ ጽምብል እውን ፌበን ሮቤልን ቃል ኪዳን ኣሰሩ። ኣብ መወዳእታ ናይቲ ጽምብል ኩሎም ብሽም ናሆምን ልዋምን ብሓንቲ ደርፊ ሳዕስዑ። ልዋምን ናሆምን ክልቲኦም ቀይሕ ክዳን መሊሶም ኣዝዮም ማዕሪጎም ነይሮም። ኣብቲ ማእከል እቲ ህዝቢ ኮይኖም ተሓቋቒፎም ክስዕስዑ ከለዉ በቲ ምዕሩግ መብራህቲ ደሚቖም ኣብ ኣእዛኖም ቋንቋ ፍቕሪ ሕሹኽ ይበሃሉ። ብህድኣት እናሳዕስዑ ሰላም መጺኣ ንኽልቲኦም ወርቂ ካቴና ከም ህያብ ኣበርከተትሎም። ኖመይ፣ እንታይ ይስምዓካ ኣሎ? ሓጎስ፣ ደስታ፣ በቃ ክገልጾ ዘይክእል ስምዒት ኣብ ውሽጠይ ኣሎ። እንኳዕ ዶ ተፈተና ሓቂ ናሆመይ? ፈተና ፍቕሪ፣ ፈተና ህይወት ከም ዘሎ ይፈልጥ ነይረ። ናተይን ናትክን ግን እንድዒ ነዚ ሓጎስ ግዲ ክወልድ ኮይኑ በሪሩ፣ መሪሩ ልዋመይ። ኖ፣ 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 ናሆመይ ከምኡ ኣይትበል። ጽባቐ ወርቂ እኮ ኣብ ሓዊ እዩ ዝፍለጥ። ስለዚ ኣነን ንስኻን ድማ ልዕሊ ወርቂ ኢና ተፈቲንና ወጺና። ኩሉ ናይ ህይወተይ በደላት ደቢስክዮ ኢኺ። እታ መዓልቲ ራህዋይ ድማ ሎማዓንቲ እያ ኣኺላ። ችክ ግናይ ኣነ ማለት ናይ መወዳእታ ሕልምኻ ማዕረ ክንደይ ድኣ ተፍቅረኒ ናሆመይ? ዝመዛዘኖ ስለ ዘየለ ንፍቕረይ ማዕረ ክንድዚ ክብለኪ ይኸብደኒ እዩ። ግን ከምቲ ሰማይ መወዳእታ ዘይብሉ መግለጺ ፍቕረይ ድማ ናይ መጀመርታን መወዳእታን የብሉን። ኦኬ ይኹነልካ፣ ግን ከም ተፍቅረኒ በቶም ጥዑማትን ልስሉሳትን ቃላት ፍቕሪ ስምዓኒ። ክሳብ መወዳእታ ህይወተይ ንስኺ ኢኺ ሓጎስ ትዕድልኒ። ከም ዘፍቅረኪ ድማ ኣርእየክን ከርእየክን እየ። እምበር ክገልጸልኪ ልዕሊ የፍቅረኪ ካልእ ቃላት ክረክብ ኣሎኒ። ሕጉስ ኢለ ኣለኹ። ሕቑፍኻ ከም ዝማሞቕኩሉ ምእማን ስኢነ። እመኒ፣ ኣብ ሕቑፈይ ኣለኺ። ክትህልውን ክትነብርን ኢኺ። ሕጂ መሃረይ፣ ኣበየናይ ዓለም ኢና ክንነብር? ካናዳ፣ ኤውሮጳ ወይስ ኣብ ማርስ? ምረጽ። ንዓይ ንስኺ ዘለኽዮ ክፍለ ዓለም ኩሉ ዝሰማማዓኒ እዩ። ምሳኺ ኣብ ዝኾነ ቦታ ክነብር እኽእል እየ። ናብቲ በዓል ሮቤል ዝነበርዎ ቦታ ከይዶም ካብቲ ዋይን ቀዲሖም ገጽ ንገጽ እናተጠማመቱ ዕላሎም ቀጸሉ። ገጽ ንገጽ ተራኺቦም እናዕለሉ ከለዉ ሮቤል ምስ ሓደ ዓርኩ ከዕልል ጸኒሑ ምስኦም መጺኡ ኮፍ በለ። ምስቲ ወዲ እውን ኣላለዮም። ነቲ ወዲ ምስ ረኸቦ ጸገሞም ምስ ተዓለሉ እዩ ናይ በዓል ናሆም ሒዝዎ መጺኡ። ሓዉ ነቲ ወዲ ከም ዝጠፍአ ገለ ዝፈልጥዎ ተኾይኖም ክሕብርዎ ሓተቶም። ምናልባት ዝፈልጥዎ ኮይኖም ተጸንሑ ስእሊ ከርእዮም ሓተትዎ። እቲ ወዲ ካብ ጅብኡ ውፅኡ ስእሊ ሃቦም። ናሆምን ልዋምን ነታ ስእሊ ምስ ረኣይዋ ክልቲኦም በኸዩ። እቲ ወዲ ሓዉ ገለ ከም ዝኾነ ቀልጢፉ እዩ ተረዲእዎ። እሱ እውን ንባዕቱ ምስኦም ኣፍሰሰ። ናሆም እቲ ፍጻሜ ኩሉ ነጊሩ ባዕሉ ንኤማ ከም ዝቐብሮ ዝርዚሩ ሓበሮ። ልዋም ንኤማ ዘኪራ ሓድሽ ሓዘን ሓዘነት። ዝኸበርኩም ሰማዕቲ፣ ን27 ክፋላት ዝቐረበት ዛንታ መዓስ ደኣሉ እሞ ክረህወኒ ኣብዚ ትዛዘም። ዝኾነ ነቐፌታ ወይ ሓሳብ ምስ ዝህልወኩም ከም ቀደምኩም ብግሉጽነት ክትገልጹለይ ብትሕትና ይሓትት። ካልእ ዝተፈላለየ ዛንታታት እውን ክነቕርብ ተዳሊና ኣለና። ክሳብ ሽዑ ግን ሰናይ ቅነ። ብማዓሙቕ ፍቕሪ ንግስነት ነፍሰይ ወሪሰ። ፈውሲ ሃውፂ ልቢ ንጹብ ይሁዳያ ምልዖ ምልዖታት ሓቂቕ ከማይ ዘረ ይበል ሰብ ቅልና ክትሪኣ ናጊፀ ከም ጽሕዲ መተተን ሃሪ መሰል ጸጉራ ግርምቲ ጉርማን ቁንጅና ቁፅሪ ኣልቦ እዩ በሃጊኣ ኩሉ እዩ ሰሚዕዋ ምስላ ሞናሊዛ ኩሉ እዩ ሰሚዕዋ ምስላ ሞናሊዛ። ሞናሊዛ ምስላ ሞናሊዛ ምስላ ፍቕሪ ሞናሊዛ ምስላ ሞናሊዛ ምስላ ፍቕሪ።